ሰላም ዝኸበርኩም ተኸታተልትና ከመይ ትውዕሉ እምበኣር ከስናይ ሰዓት ዜናታት ዘመፅኩም ኣለኹ መጀመርታ ግን ኣረስታቶም ለኽ ባይቶ ኢጣልያ እውን ኣስመራ ኣትዩ ምስ አይደንቲቲ ፖለቲክስ ተታሒዙ ዝወፀ ሓድሽን እዋናውን መግለፂ ምርጫ ኣሜሪካ 2024 ኣብ ፈለማ ፕሬዝደንታዊ ክትዕመን ሳዕረ ተኻይዱ ናይ ኤሮፓ ዝዓበየ ኩባንያ ጸዓት ኢናል ምስ መንግስቲ ኤርትራ ፍናዊ ስምምዕ ገይሩን ካልኦትን ዝብሉ ዜናታት ሒዝና መፂናኩም ኣለና ሰናይ ምክትታል ብዛዕባ ኣብ ከባቢና ዝካየድ ዘሎ አይደንቲቲ ፖለቲክስ ኣመልኪት ዝወፀ ሓድሽን እዋናውን መግለፂ ኦሮሞማ ፕሮማክስ ኩሽና ክብሉ ተዛሪቦም አይደንቲቲ ፖለቲክስ ወይ ኣብ ዓለት ብሄር ፍሉይ ዘርኢ መበቀሎ ዝተስተመርኮሰ ፖለቲካዊ ስርዓት ኣዝዩ ረሳሕ እዩ ንፍልያት ኢና ዝብሉ ውሕዳት ኣጉሊሑ ነቶም ዝበዝሑ ካልኦት ይኮን እሞ ኣብ ሓደ እዋን ድማ ኮና መንደቕ ኮይኖም ፀኒሖም ከምዛ ንሕወሓት ኣብ ኣዲስ ኣበባ ፀገበታ ፈሪሱ ይፀቕጠካ ህዝብታት ኢትዮጵያ ኮነ ትግራይ ካብ ዝኽማር ኣለዎም ቁኑዕ ወይ ፕሮፐር ሃገራዊ ህንፀት ወይ ናሽን ቢልዲንግ ክኽተል ኣለዎም ሓደ ህዝቢ ብሓባር ተኸባቢርካ ካብ ሓሊፉ ድማ ፍልያትካ ፅቢብካ ተፃዋርካ ብሰላም መንባር ዘድልዮም ሴም ዘይሴም ኮሽ ዘይኮሽ ወዘተ ዓድን ዓውድን ዓሌትን ብሄርን ምፅብፃብ ካብ ሓሊፍካ ድማ ምቆሽ ማድ ኣይኮነን ዘድልዮም ሃገራዊ ህንፀት ማለት ትርጉሙ ሃገራዊ ኣመለኻኽታ ዘለዎ ወይ ሃገር ዝቐድም ሕብረተሰብ መናፅ ማለት እዩ ሃገራዊ ባህልን ጠባይን ምኽስካስ ማለት እዩ ህዝብታት ናይ ውሽጦም ፅባቐ ከም ባህሊ ልምዲ ሃይማኖት ቋንቋ ያታ ወርሻ ወዘተ ዓቂቦም ናይ ሃገር ዓላማ ግን ኣቐዲሞም ሓድሕድ ተሳንዮም ተፃዊሮም ብሓባር በሰላም ክነብሩ ምኻል ማለት እዩ ከም ኣብነት ኣብ ኤርትራ ሴም ሰሚቲክ ኩሽ ኩሽቲክ ከምኡን ኢላወን ወይ ናይሎቲክ ኣለዎም ሸዓተ ቋንቋ ዝዛረቡ ብሄራትን ኣለዉ ከምኡ ዝተፈላለየ እምነታት እዚ ብዙሕነትን ፅባቐን እዩ ይዕቀብን ይኽስኮስን ከዓ ልዕልታት ዳ ዝኹሉ ህዝቢ ፅላል ሓፋሽ ዝኾነት ሃገር ግን ኣይስራዕን እዩ ህዝቢ ሃገራዊ ባህልን ጠባይን የማዕብል ህዝቢ ሃገራዊ ባህልን ዓላማን ይቐድም ህዝቢ ንሃገራዊ ሓድነት ድሕነትን ረብሓን ይሰርሕ እታ መፅለሊት ተሃሉን ትደልድልን ኣብ ውሽጢ እታ መፅለሊት ዘሎ ኩሉ ወገን ብሰላም ክነብር እዩ እቲ ሕመረቱ حمرت هاجراو هنتات بير علتن زرن كم بوليتيكاو سرعات تكالات بزخونة من قدن تتهانيس جن تابنت بقليلنا إثيوبيا يوم حزبتات نحد حدهم نقول كل تفانينهم وي vertical polarization زرحها قوم من برزك قراربهم كبيرهم عليتم بيرم من كحالو نايكالوت كقوانات أبو حدقت سبعونات متصور سنيت فتحي رجعت كبيرهم كتشخاخون مرأي اللي مدخون حنتاجر أب كم زبالة خونتات انت أتيا بتأمر تزيكوينو نايمدحنا عدل الزيوت أبيبيوم إثيوبيا دمان متتاو إيرترا خم تأمر نايمد حنكستات كتريو أجيموايوم أتعدل حساب كثيراتها إنه دما أبكال حشوينا أورما أتسلت أنا حساب وي أورما بروماكس دونبلو كوشينا وزت هزبل هاتوتو أتتركب أورما ما كي حفرت نتوم بسم تقامت إيرترا زعدقتهم شيوطات بوغان كل العفارهم تعسكريلاتهم نسمتي كوين منستر مكل خال نبر دكتور أبراهام بلاي آلياد ما نوكشتي كويت عايشة محمد تولدت عفار حلقة سرايت منستر جيرا شيماتا لوغ بايتو إيطالياون أسمراتيوم تمالي 27 سنة 2024 نبرزت ياب إرترا عدد كاكايد زغني منستر تكالات وانينن هاجرا فرياتن أدولف أورسوس تمر حقو جل قداميت منستر جورجيا ميلوني كابل علوي بايتو إيطاليا والسنت ببريزيدنت كوميشن زمرنا تتوزن مكل خالن ستيفانيا كراكسيس تمرحة سلست أبالات بايتو زركبو لوغ نابس مراتيوم أتلوغ بمنستر قدات وزيات عثمان صالح تسنيو لومي أبعد هالومس بريزيدنت إسياس أفوركي فالما يركبه أكيد اللهم أزيد دبلوماسية مع باليتات تيرتران إيطاليان زت أمامن صنع شركنات كم سرتاي عيا كم زلوا زملاقتيوم توم ببريزيدنت كوميشن زمدناتات وزن مكل خالن ستيفانيا كراكسيا سنيوم زموتو أبالات بايتو تهاجر سيناتر روبرتو مانيا كومون سيناتر إنريكو بوريتشيوم ናይ ኤሮፓ ዝዓበየ ኩባንያ ጸዓት ኢነል ምስ መንግስቲ ኤርትራ ፍናዊ ስምምዕ ገይሮም ናይ ዓለምና ብዕብየቱ ኣብ ካልኣይ ኣብ ኤሮፓ ድማ ኣብ ቀዳማይ ተርታ ዝስራዕ ኩባንያ ጸዓት ኢነል ኣብ ኤርትራ ንጥፈታቱ ንምክያድ ዘኸሎ ስምምዕ ምስ መንግስቲ ኤርትራ ገይሮም ኣብ ቀረባ ግዜ ድማ ኣካየድቲ ስራሕ ኢነል ናብ ኤርትራ ክመፁ ትፅቢት ይግበር መሰረት እቲ ሓበሬታቲ ንኤርትራ ሓዊስ ካብ 31 ሃገራት ዓለም ዝነጥፍ ኣርሞሽሽ ኩባንያ ኣብ ኤርትራ ከም ቀዳማይ ዕላሙ ሰሪዕዎ ዘሎ ኣብቲ ሓደ ካብ ዝውዓዩ خبابتات على مخان زفلت دنكاليا صحي النفاسن تتقيمو جيوترمالاو صعد نممنጫው كنطف مخان رديوم እቲ ፕሮጀክት جيوترمالاو صعد مستزازمه ኤርትራ በአገልግሎት ኤሌክትሪክ ህዝባ አኪባን ጎረባብት ሃገራት በመልክዕ ሰደድ ከለን ክትከልያ
ምርጫ ኣሜሪካ 2024 ናይ ፈለማ ፕሬዝደንታዊ ክትዕ ተኻይዱ ቅድሚ ሎም ለይቲ ዝተኻየደ ናይ ፈለማ ክትዕ ፕሬዝደንታዊ ምርጫ ብዙሓት ኣሜሪካውያን ኣብ ዙርያ ዕድመን ብቕዓትን ጆ ባይደን ስእክፍቶም ብዓወታ ክገልጹ ጸኒሖም እዮም። ጆ ባይደን ብወገኑ ነቲ ዝዝረብ ዝነበረ ኸጽሪ ተዳልዩ መጺኦም እንተኾነ ኣብቲ መድረኽ ምስ ደየበ ነቲ ዝነበረ ስእክፍታ ዘረጋገጸ ነይሩ ክበሃል ይከኣል። ክዛረብ እንከሎ ወታእታ ክብልን ብንጹር ክስማዕ ዘይከኣል መልሲ ክህብን እዩ ተራእዩ። ኣብ ማእከል እቲ ክትዕ ተሓጋገዝቲ ባይደን ጋዜጠኛታት ኣብ ዝሃብዎ መግለጺ እቲ ፕሬዝደንት ድምፂ ዝሓርፈፈሉ ምኽንያት ሰዓል ስለ ዝሓዘቶ እዩ ኢሎም ክኸውን ይኽእል እዩ ግን ድማ ምምኽንያታውን ክኸውን ይኽእል እዩ። ጆ ባይደን ዳርጋ 9 ደቓይቕ መብዛሕትኡ ግዜ ኣብ ፀገም እዩ ነይሩ። ብፍላይ ገለ መልስታት ዝህቦም ዝነበረ ትርጉም ኣይነበሮምን ይብል ጋዜጠኛ ቢቢሲ አንቶኒ ቸርቸር። ኣብ ሓደ እዋን ካብቲ ኣርእስቲ ወፂኡ ዝሃቦ መልሲ ኣብ መወዳእታ ንሜዲኬር ስዒርና ኢሉ እዚ ድማ ነቲ ብመንግስቲ ዝመሓደር መደብ ክንክን ጥዕና ኣረጋውያን ዝምልከት ፍሉይ መወከሲ እዩ። ዳይሬክተር ርክባት ባይደን ነበር ኬት በዲንግፊልድ ድሕርቲ ክትዕ ንሲኤንኤን ኣብ ዝሃበቶ ርእይቶ ብዛዕባ እዚ ክልተ መንገዲ የለን ንጆ ባይደን ጽቡቕ ክትዕ ኣይነበረን ኢላ ንሱ ብቕዓትን ሓይልን ከም ዘለዎ ንምርጋጽ እኳ እንተፈተነ ኣይሰመረሉን ትብል። እቲ ክትዕ ኣብ ዝካየደሉ ዝነበረ እዋን ናሃሪ እቲ ክትዕ ንምቕያር ኣብ ዝገበሮ ፈተነ አንጻር መጋጥምቱ ዓበይቲ ጻዕርታት ክገብር እውን ተራእዩ እዩ። ንዶናልድ ትራምፕ ከቆጥዕዎ ዝኽእሉ ነገራት ከም ምልዓል ዝበሉ ውሑዳት ፈተነታት ሰሚሮም ይኾኑም። እቶም ቀዳሞት ኣብቲ መድረኽ ዝተኻትዓሎም ዛዕባታት ጉዳያት ቁጠባን ኢሚግሬሽን ኮይኖም ኣብዚ ዳህሳሳት ከም ዘርእዮ ኣሜሪካውያን ንዶናልድ ትራምፕ ዝያዳ ከም ዝኣምንዎ እቲ ፕሬዝደንት ንዝነበሮ ጸገማት ከጋድድ ጥራዩ ተራእዮም። ትራምፕ ድሕሪ ባይደን ዝሃቦ መልሲ ኣብ ዝተዛረቦ ብሓቂ ኣብ መወዳእታ እንታይ ከም ዝበለ ኣይፈልጥን ንሱ እውን ዝተረድኦ ይመስለንን ኢሎም። እዛ መልሲ እዚኣ ነቲ ትማል ዝተኻየደ ክትዕ ክትጠቓልሎ ትኽእል እያ። ዝያዳ ትኩር ዝነበረ ትራምፕ ፕሬዝደንት ነበር ዶናልድ ትራምፕ ብዓብዩ ስነ ምግባርን ትኩር ብቕዓትን ዘለዎ ኮይኑ ይቐሪቦም። ካብቲ ኣብ 2020 ዘካየዶ ዘረባታት ምኽላፍን ህውከት ናይ ምቁስቋስን መንፈስ ኣወጊዱ ክፍተት ኣብ ዝረኸበሉ ንባይደን ከጥቅዕ ተራእዩ። ብተደጋጋሚ ብመርትዖ ዘይድገፉ ውፅእ ሙጉታት የቕርቡ እኳ እንተነበረ ባይደን ግን ነዚ ተጠቂሙ ንትራምፕ ክረትዖ ኣይከኣለን። ንኣብነት ጉዳይ ምንጻል ጥንሲ ምስ ተላዕለ ትራምፕ ተደጋጋሚ ብጌጋ ሰልፊ ዴሞክራት ዕሸላት ምስ ተወልዱ ምንጻል ጥንሲ ከም ዝድግፉ ይገልጽ ነይሩ። ምንጻል ጥንሲ ድኽመት ትራምፕን ብሓፈሻ ሰልፊ ሪፐብሊካን ዝግለጸሉ ኮይኑ ብ2022 ላዕለዋይ ቤት ፍርዲ ነቲ ን50 ዓመታት ጸንሐው ውሳኔ ምንጻል ጥንሲ ሮይ ቪ ዋይድ ከም ዘፍረሶ ይዝከር። እዚ ባይደን ጸብለልታ ኸርእየሉ ዝግባእ ዛዕባ እኳ እንተነበረ ግን ኣይከኣለን። እኳዳ እቲ ዝገበርካዮ ነገር ኣዝዩ ዘስካሕክሕ ይኽብል ተዛሪቦም። ኣብ ገለ ኣጋጣሚታት እዚ ክትዕ ፕሬዝደንት ባይደን ትራምፕ ከቆጥዖ ኢሉ ምትኽትኻት ክገብር ተራእዩ እዩ። ኣብ ሓደ ዘረባ ባይደን ትራምፕ ምስ ኮኸብ ፊልም ስቶርሚ ዳንኤልስ ነይሩ ብዝበሃል ፍቕራዊ ርክብ ዝቐረበሉ ክሲ ዝተዋህቦ ፍርዲ ብምጥቃስ ትራምፕ ስነ ምግባር ዘይብሉ ክብል ተዛሪቦም። ትራምፕ ድማ ምስ ሓንቲ ኮኸብ ፖርኖግራፊ ፆታዊ ርክብ ኣይገበርኩን ክብል መልሲ ሂቦም። ትራምፕ ብዛዕባ እቲ ብ6 ጥሪ ኣብ ልዕሊ ባይቶ ኣሜሪካ ዝተፈጸመ መጥቃዕቲ እውን መልሲ ሂቦም። ኣብ መጀመርታ ብዛዕባ ሓላፍነት ናዕቢ ካፒቶል ዝምልከት ሕቶ ንባይደን ክነቕፎ እኳ ተፈተነ ባይደን ኣብዚኣስ ክሕልፎ ኣይከኣለን። እቶም ሰባት ናብ ካፒቶል ሂል ክኸዱ ኣተባቢዕዎም ተሓጋገዝቱ ገለ ክገብር እኳ እንተለመነ እውን 3 ሰዓታት ኣብኡ ኮፍ ኢሉ ነይሩ ክብል ባይደን ተዛሪቦም። ዋላ ሓደ ነገር ኣይገበረን። እዚ ኣብ ዘመናዊ ታሪኽ ኣሜሪካ ቀዲሙ ዝተኻየደ ፕሬዝደንታዊ ክትዕ ኮይኑ ብኸፊል ጉጅለ ባይደን ከምኡ ክኸውን ስለ ዝደለየ እዩ። ናይዚ ሓደ ምኽንያት ድማ ኣብ መጀመርታ ናይዚ ወቕቲ ጎስጓስ ኣተኩሮ መረፅቲ ናብ ትራምፕ ክኸውን ካብ ምድላይ ዝብገስ ኮይኑ እዚ ድማ መረፅቲ ብዛዕባ እቲ ነውፂ ዝመልኦ ፕሬዝደንታዊ መሪሕነት ትራምፕ ክዝክሩ ክገብሮም እዩ ብዝብል ተስፋ ዝኽተልዎ ዘለዎ መደብ እዮም። ድሕሪ ዝኽትዕ ግን ካብኡ ንላዕሊ መረፅቲ ብዛዕባ ብቕዓት ባይደን ዝዛረቡ ክበዝሑ እዮም። ጉጅለ ጎስጓስ ምርጫ ባይደን ብኣግኡ ክትዕ ክካየድ ዝደለየትሉ ካልእ ምኽንያት ባይደን ካብቲ ድኹም ብቕዓቱ ንክሓዊ ዝያዳ ግዜ ስለ ዝህቦ እዩ። ሰልፊ ዲሞክራት ኣብ ወርሒ ነሓሰ ጉባኤ ከካይዱ እዮም። ኣብዚ ባይደን ኣብ ካልኣይ ናይ ስልጣን ዘመኑ ብዛዕባ ዝህልዎ ራእይ ከቕርብ እዮም። ኣብ ወርሒ መስከረም ድማ ካልእ መድረኽ ክትዕ ክካየድ መደብ ተታሒዙ ኣሎ። እዚ እንተተኻይዱ ኣብዚ መድረኽ ዘጋጥም ኩሉ ካብ ኣእምሮቶም ኣብ ወርሒ ሕዳር ድምፆም ዝህቡ መረፅቲ ዝሃስስ ኣይክኸውንን እዩ። እዚ ንገለ ኣባላት እቲ ሰልፊ ምናልባሽ እዚ መድረኽ ንባይደን ዝተፈለየ ዕድል ዝፈጥረሉ ክኸውን ኢሎም ተስፋ ክገብሩ ይኽእሉ። ገሊኦም ድማ ኣብዚ እዋን እዚ ኣብቲ ኣብ ወርሒ ነሓሰ ዝካየድ ጉባኤ ከመይ ገይሮም ዝተፈላለዩ ሕፁይ ክረኽቡ ከም ዝኽእሉ ክሓስቡ ክኾኑ ይኽእሉ እዮም ኢሎም። እምበኣርከስ ዝኸበርኩም ተኸታተልትና ናይዚ ሰዓት ዜና መሰናዶና ኣብዚ ፍጸም። ሓደሽቲ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።